ኤርትራውያን ነበርቲ ደማምን ኮበርን ምብራቃዊ ዞባ ስዑድ ዓረብ ብሓያል ጥምረት መኸተ መሓይሎም ተጻቦታት ክብድሁን ኣብ ልምዓት ሃገር አበርክቶም ክዕዝዙን ምዃኖም ደጊሞም ኣረጋጊጾም ንሳቶም ነዚ ዝገለጹ ኣምባሳደር ኤርትራ ኣብ ንግስነት ስዑድ ዓረብ አቶ መሐመድ ዑመር ማሕሙድ ንህሉ ኩነታት ሃገርን ገስጋስ ሰላሰል ዘሎ መደባት ልምዓትን ኣመልኪቱ ሰሚናር ኣብ ዘካየደሎም እዮም ኣብ ኣምባሳደር መሐመድ ዑመር ኣብ መግለጺኡ ገስጋስ ሃገር ንምቁጻይ ብተጻባቲ ዝካየድ ፈተነታት ብንቑሕን ሓያልን ህዝቢ መኸተ ኤርትራ ከም ዝመጾ ክፈሽል ምጽንሑ ጠቂሱ ሕጂውን እንተኾነ ተጻቦታት ስለ ዘየቋረጽ ኩሉ ዜጋ ጥምረቱ ኣደልዲሉ መኸቱ ክሕይል ኣዘኻኺሮም ኣብ ንኡስ ዞባ ጊንዳዕ ዝተወጠኑ መደባት ልምዓት ብልዑል ተሳትፎ ነበርቲ በአድማዕነት ከም ተሳለጠ ኣብ ዝተቐንዐ ገምጋም ተገሊጾም ሓላፊ ምምሕዳርን ፋይናንስን ናይቲ ንኡስ ዞባ ኣቶ ተወልደ ተስፋዝጊ ኣብ ዘቕረቦት ጸብጻብ ኣብዚ ዓመት እዚ ኣብ ምዕቃብ ማይን ሓመድን ምስራሕ ዓግማትን ጀሪፋትን ከባቢያዊ ፅሬት ምሕጋዝ ስድራ ስዋኣትን ጽጉማትን ምዝርጋሕ መስመራት ማይ ምትካል ዓኑድ ኤሌክትሪክን ምዕባይ ኣታዊታት ስፖርትን ዕውት ስራሕ ከም እተዓመ ኣብርሂቦም ኣብ ማሕዳር ንኡስ ዞባ ጊንዳዕ ኣቶ ዑመር ሓጂ ቦገኑ ኣታዊታት ከተማ ምዕባይን ግብሪ መንግስቲ ብግቡእ ምእካብን ኣብ ዝመጽእ ዓመት ብዝለዓለ ክድፈኣሉ ምዃኑ ብምጥቃስ ሓረስቶት ንዘሎ ጥሉል ክራማት ባሕሪ ብግቡእ ክጥቀምሉን ህዝቢ ንዝለዓለ ውፅኢት ብሁደት ክዓይን ኣዘኻኺሮም ተሳተፍቲ ኣብ መወዳእታ ኣብ ሓውሲ ከተማ ጋሕቴላይን ከተማ ጊንዳዕን ቅየሳ ዝተገብረሉ መሬት ንህዝቢ ብቕልጡፍ ክዕደል ያታዊ ዕደና ሳዕቤናቱ እናብኣሰ ይመጽእ ስለ ዘሎ ምክትታል ክግበረሉ ኣርባሕቲ ንህቢ ኣፍልጦ ምክብ ዝብለሉ ኩነታት ክናደ ዝብሉን ካልኦትን ርእቶታት ኣቕሪቦም ኣብ 2015 ንመንእሰያት ዞባ ሰሜናዊ ቀይሕ ባሕሪ ሰፊሕ ሞያዊ ስልጠናታት ክወሃብ መደብ ከም ዘሎ ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ናይቲ ዞባ ኣብዚ ዓመት እዚ ዘካየዱ ንጥፈታት ንምግምጋም ብ20 ታሕሳስ ኣብ ዘቃንዑ ኣኼባ ገሊፆም ተሳተፍቲ ንሓፍሻዊ ንጥፈታት እቲ ጨንፈር ዝድስስ ብሓለፍቲ ንኡሳን ዞባታት ኣብ ዝቐረበ ጸብጻብ ስራሕ ድሕሪ ምምያት ኣብ መደባት ዝመጽእ ዓመት ዘትዮም ኣብ መወዳእታ ኣብቲ ዞባ መንእሰያት ብሓባር ዝዘናግዕሉ ማእከላትን እኹል መጎሳጎሲ ጽሑፋትን ዘይምህላው ካብ ዝዓበይ ሕፅርታት ስለ ዝኾነ ኣቓለቦ ክወሃቦም ከምኡውን ምስ ሚኒስትሪ ትምህርቲ ብሁደት ዝስርሓሉ ኩነታት ክፍጠር ኣዘኻኺሮም ሓላፊ ውድባዊ ጉዳያት ህግደፍ ኣብቲ ዞባ ኣቶ ዓብደለጢፍ ዓብደላ ኣብ ዘስምዖ ቃል መንእሰያት ሕመረት ናይ ሓደ ሕብረተሰብ ከም ምዃኖም መጠን ኣብ ምምእዛኖም ብዝለዓለ ክስራሕ ስለ ዝግባእ መደባት ተታሒዙ ከም ዘሎ ብምጥቃስ መንእሰያት ብወገኖም ብመንነቶም ዝሕበኑ ትስፍዋትን ወነንቲ ርእሰ ምትእማንን ከምኡውን ሓበራዊ ረብሓታት ዘቐድሙ ኮይኖም ነዚ ብረዚን ዋጋ ዝመጸት ሃገር ክሃንጽዋ መድረኻዊ ሓላፍነት ከም ዝኾነ ገሊጾም ሓላፊ ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ሰሜናዊ ቀይሕ ባሕሪ መንእሰይ እድሪስ ዑስማን ብወገኑ እቲ ጨንፈር ብመገዲ ሽልማት መንደላይ ንተምሃሮ 11 ክፍሊ ዝገብሮ ምትብባዕ ዝተፈላለዩ እዋናዊ ጎስጓሳት መደብ ዋርሳ ሞያዊ ስልጠናታት ደገፍ ትምህርቲ ማጥታዊ ንጥፈታትን ካልእ ንድሕሪ ምብራህ ሎሚ ዓመት ናብ ታሪኻዊ ድፍዓት ናቕፋ ዝተገብረ ዑደት ጽልው ቀሊል ከም ዘይነበረ ኣረዲዮም ጽሬትን ጽባቐን ከተማ ኣስመራ ንምውሓስ ዝካየድ ዘሎ ጻዕርታት ንምንፋዕን ቀጻልነት ንኽህልዎን ነበርቲ ስታፊኦም ክከብሉ ኣሃዱ ከባቢያዊ ጽሬት ኣትክልትን ዕምባባታትን ኣዘኻኺሮም ሓላፊቲ ኣሃዱ ኣቶ ኣለምሰገድ ፀሃየ ምስ ኤሪና ኣብ ዘካየዶ ቃለ ምሕትት እቲ ኣሃዱ ግርማ ከተማ ዝኾኑ ኣትክልትን ዕምባባታትን ምትካልን ምክንኻንን ዕለታዊ ጎደናታት ከተማ ምጽራይ ንህዝቢ ኣገልግሎት ዝህባ ናይ ጎሓፍ ኣጋንእ ምልዓል ዝመልአ ዓይኒ ምድርን ምምጣጥን ዝተበላሸወ ኣብ ምዕራይን ከም ዝነጥፍ ኣረዲዮም ኣቶ ኣለምሰገድ ኣስዒቡ ኣብ ዝበዝሐ ከባቢታት ከተማ ዝቕመጥ መእከቢ ጎሓፍ ኣጋንእ ህዝቢ ብግቡእ ይጥቀመሉ ስለ ዘየለ ጎሓፍ ዝልዕላ መካይን ገዛገዛን ነኸዳ ኣገልግሎት ክህባ ተመራፂ ኮይኑ ምህላው ህዝባዊ ዓይኒ ምድሪ እውን ከምቲ ክህቦ ዝግብኦ ኣገልግሎት ከይሃበ ይበላሾ ስለ ዘሎ ህዝቢ ብግቡእ ክጥቀመሉ ብምዝኽኻር ሕብረተሰብ ፅሬት ከባቢኡ ክዕቅብ ምምሕዳር ንኡሳን ዞባታት ድማ ኣብ ምክታሉ ብዕቱብ ክሰርሕ ተላብዮም ፅሬት ከባቢ ንምውሓስ ዝሰላሰል ዘሎ ስራሕ ኣብ ባይታ ጽቡቕ ውፅኢት ይርከቦ ከም ዘሎ ዝሓበሩ ነበርቲ ገዛገዛን ነኸዳ ጎሓፍ ዝእከባ መካይን ምምዳብ ኣዝዩ ውሑስ ብምዃኑ ቀጻልነት ክህልዎም ንኡስ ዞባታት ድማ ከባቢ ከይረስሐ ሓለዋ ክገብራ ተማጺኖም ኣሃዱ ከባቢያዊ ጽሬት ኣትክልትን ዕምባባትን ዞባ ማእከል 598 ሰራሕተኛታት 27 ጎሓፍ ዘልዕላ መካይን 216 መእከቢ ጎሓፍ ኣጋንእ ዘመሓድር ክኸውን ከሎ ኣብዚ ዓመት እዚ ኣስታት 234,000 ኩንታል ጎሓፍ ከም ዝኣለየን ዝተበላሸወ ዓይኒ ምድሪ ከም ዝዕረየን ሰነዳቱ የመልክቱ ኤርትራዊ ተቀዳዳማይ ጀርመናዊት ክለብ ባይክ ኤንድ መክሰብ ደበሳይ ብሉስ ተቀዳዳማይ አፍሪካ 2014 ኮይኑ ተመሪጹ ሙሉት ሕስቱ አማኑኤል አርዛር በመልክዕ ጸብጻብ አዳልዮሎ ይስዕብ
ኤርትራዊ ተቀዳዳማይ ጀርመናዊት ክለብ ባይክ ኤድ መክሰብ ደበሳይ ብሉፅ ተቀዳዳማይ ኣፍሪቃ 2014 ኮይኑ ተመሪጹ ዓመታዊ ብማሕበር ቅድድም ብሽክሌታ ኣፍሪቃ ተማእኪሉ ብኣላይነት 5 ግዜ ተዓዋቲ ቱር ዲ ፍራንስ ፈረንሳዊ በርናርድ ሂናል ተመሪሑ ዝካየድ ሽልማት ብሉፅ ተቀዳዳማይ ኣፍሪቃ ሎማ ዓመት ብፍሉይ ደሚቆም ንዝተረኣዩ 5 ተቀዳደምቲ ሓፂዩ ድሕሪ መጽናሒ ብሶኒ 22 ታሕሳስ ዕዉት መክሰብ ደበሳይ ምዃኑ ዘፍለጠ مقصب دبساي 68 دمصي بمركب قدماي درجه كحز كله دوب افريقاوي تقدماي كلب MTN مينت جوز لويز ب 57 دمص كالأي سالساي دما اب 2012 تعواتي زنبره ايرتراوي تقدماي ناتنائيل برهانو كوينوم مقصب دبساي مساغراويت غانتا ايرترا خوينو اورح مغابيت زعمت اب الجيريا نستانغده زور الجيريا كعوتلون كلو 10 معلتات ابز وسدو استفلالي وددرات الجيريا دما استفلالي ناي مدرخن ناي كبر مالياتاتن عوت كمزغ بقيعيوم مقصب مس جرمناويت كلب بايك اي دحر مصمبارون اب كاميرون نستانغده جراند بريك تشانت كعوتلو بقيعيوم بز دمايو نتوم لما عمت اب استفلالي عبيت مدرخات عالم فولتا اسبانيا دمير كاس تساتفو مينتيوس لويسن ناتنائيل برهانن رتيعو نز شلمات زبقعم مقصب دبساي ابزات زازم زلا عمته 2014 اب UCI افلطو ابزلوم سوسا استفلالي وددرات تساتيفو 885 كيلومتر زرحقتو وددرات دما اكايدلوم زي خبركم تخاتلت زينا وشتا هاجر زي كتكاتلو زي صنحكم نيرون زينا هاجرات وصاد حرزا حصار مستغاغريت كملسكم ايتحقو